ሬድዮ ኤረና። ዕዙዝ ሰላምታና ተቐበሉ። ኣብ ዝተፈላለዩ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ሶኒ 5 መስከረም 2022 ዜና እንሆ። ፈለማ ኣርእስታቱ። ኣብ ኤርትራ ኣብ ሃገራዊ መርመራ ሻሙናይ ክፍሊ ካብ ዝተሳተፉ ልዕሊ 54,000 ተምሃሮ እቶም ኣስታት ፍርቂ ተሪፎም። ሑቲ ኣብ ወደባዊት ከተማ ሖዴዳ ዘቕረቦ ሰፊሕ ወተሃደራዊ ምርኢት ኣብቲ ዞባ ሻቕሎት ፈጢሩ። ላዕለዋይ ቤት ፍርዲ ኬንያ ውጽኢት ናይቲ ዝሓለፈ ወርሒ ዝተኻየደ ምርጫ እታ ሃገር ይሰረዝ ዶ ኣይፋል ኣብ ዝብል ውሳኔ ክህበሉ እዩ። ሬድዮ ኤረና። ዕለታዊ ዜና። ኣብ ኤርትራ ኣብ ሃገራዊ መርመራ ሻሙናይ ክፍሊ ዓመተ ትምህርቲ 2021/2022 ካብ ዝተሳተፉ ተምሃሮ ብማእከላይ ገምጋም 50.4 ሚእታዊት ጥራይ ከም ዝሓለፉ ንመግለጺ ሚኒስትሪ ትምህርቲ ብምጥቃስ ኣገልግሎት ዜና ኤርትራ ሓቢሩ። ብመሰረት ብ31 ነሓሰ ዝተዋህበ መግለጺ፣ ኣብዚ ዝተጠቕሰ ዓመተ ትምህርቲ ካብ 54,578 ተፈተንቲ፣ እቶም 27,507 ክሓልፉ እንከለዉ፣ እቶም ኣስታት ፍርቆም ድማ ተሪፎም። ብዝርዝር ክረአ እንከሎ ድማ፣ ኣብ ስደት ኣብ ሱዳንን ስዑዲ ዓረብን ዝርከባ ኣብያተ ትምህርቲ ማሕበረ ኮም ኤርትራ ዝበዝሑ ተማሃሮአን ክሓልፉ እንከለዉ፣ ኣብ ውሽጢ ኤርትራ ብፍላይ ካብ ዞባ ማእከል ወጻኢ ግና እቶም ዝበዝሑ እዮም ተሪፎም። ዓንሰባ 46.6 ሚእታዊት፣ ደቡብ 48.3 ሚእታዊት፣ ጋሽ ባርካ 39.9 ሚእታዊት፣ ሰሜናዊ ቀይሕ ባሕሪ 25.5 ሚእታዊት፣ ደቡባዊ ቀይሕ ባሕሪ 50.4 ሚእታዊት ጥራይ ክሓልፉ እንከለዉ፣ ኣብ ዞባ ማእከል 70.1 ሚእታዊት፣ ስዑድያ 71.7 ሚእታዊት፣ ሓይልታት ምክልኻል 72 ሚእታዊት፣ ሱዳን 100 ሚእታዊት ከም ዘሕለፋ እቲ መግለጺ ብዝርዝር የነጽር። እዚ ድማ ኣብ ዞባታትን ኣብ ስደት ዝርከባ ኣብያተ ትምህርቲ ማሕበረ ኮማትን ዘሎ ገዚፍ ፍልልይ ዘነጽር እዩ። ኣብ ኤርትራ ኣብ ዝሓለፈ 20 ዓመታት ስርዓተ ትምህርቲ ኣብ ታሪኽ እታ ሃገር ተራእዩ ብዘይፈልጥ ደረጃ ባይታ ዘቢጡ፣ ተምሃሮ ንውትድርናን ስደትን ተቓሊዖም ይርከቡ። መንግስቲ ኤርትራ ኣስመራ ዩኒቨርሲቲ ብምዕጻው ብስም ኮሌጃት ዝቖመን ሓውሲ ወተሃደራዊ መዓስከራት ዝኾና ትካላት ትምህርቲ እኳ እንተለወኦ፣ ኣድማዕነተን ተስፋ ተምሃሮ ዘቑረጸ ምዃኑ ይፍለጥ። እቲ መንግስቲ ኣብ ትሕቲኡ ንዝመሓደር ስርዓተ ትምህርቲ ኣዳኺሙ፣ ካብ ዝሓለፈ ዓመታት ኣትሒዙ ብብሕቲ ንዝእለያን ብተዛማዲ ኣድማዒ መስርሕ ምምሃርን ምስትምሃርን ከካይዳ ዝጸንሓን ትካላት ይህግርን ይዓጹን ምህላዉ ይፍለጥ። ንዝበዝሐ ሰሜናዊ ክፋል የመን ተቖጻጺሩ ዝርከብ ሑቲ፣ ኣብ ሳልስቲ ዘቕረቦ ወተሃደራዊ ምርኢት፣ ነቲ ብሕቡራት ሃገራት ምስ መንግስቲ የመን ዝተበጽሐ ስምምዕ ከይጥሕስ ዘሻቕል ምዃኑ ተገሊጹ። ሑቲ ኣብ ታሪኹ ዝዓበየ ምዃኑ ዝተገልጸ ወተሃደራዊ ምርኢት ምቕራቡ፣ ንኲናት ዝቱኽቱኽ ከይከውን ሕቡራት ሃገራት ኣጠንቂቑ። ኣብ 2018 ኣብ ዝተበጽሐ ስምምዕ፣ ወደባዊት ከተማ ሖዴዳ ካብ ሓይልታት ክልቲኦም ወገናት ነጻ ኮይና ኣብ ትሕቲ ተዓዛብነት ሕቡራት ሃገራት ክትጸንሕ ዝብል እዩ። እንተኾነ፣ ሓይልታት ሑትን ብስዑዲ ዓረብን ሕቡራት ኢማራትን ዝድገፍ ሰራዊት መንግስቲ የመንን ተደጋጋሚ እዋን ግጭታት ኣካይዶም እዮም። ሚዛን ወተሃደራዊ ሓይሊ የመን ተቖጻጺሩ ከም ዘሎ ዝንገረሉ ሑቲ፣ ነታ ናብ ኤርትራ ዝቐረበትን ብዕቤታ ኣብ ቀይሕ ባሕሪ ካብ ዝርከባ ወደባት የመን ኣብ ቀዳማይ ደረጃ እትስራዕን ሖዴዳ ኣብ ትሕቲኡ ከም ዘላ እዩ ዘመላኽት። ሑቲ ኣብ ባሕቲ መስከረም ኣብ ዘቕረቦ ወተሃደራዊ ምርኢት፣ ብዝሒ ዘለዎ ሰራዊት፣ ድሩዓት፣ ከበድቲ ብረትን ሰብ ኣልቦ ወተሃደራውያን ድሮናትን ዘጠቓለለ እዩ። እቲ ብኣንሳር ኣላህ ዝፍለጥ ብኣመንቲ ሺዓ ዝቖመ ሓይሊ ብኢራን ከም ዝድገፍ እዩ ዝንገረሉ። ስዑዲ ዓረብን ሕቡራት ኢማራትን ናይ ኤርትራን ካልኦት ሃገራትን ደገፍ ብምርካብ ካብ 2015 ኣትሒዘን ኣብ ልዕሊ ሑቲ ዘካየድኦ ገዚፍ ወተሃደራዊ ወፍሪ ኣብ ባይታ ለውጢ ከምጽእ ብዘይምኽኣሉ ብፖለቲካዊ ዘተ ንምፍትሑ እየን ዝጽዕራ። ብሑቲ ተሳዒሩ መጀመርያ ካብ ሰንዓ፣ ድሓር ድማ ካብ ዓደን ሃዲሙ ኣብ ስደት ኣብ ስዑዲ ዓረብ ከተማ ሪያድ ዝርከብ መንግስቲ የመን ዛጊት ናብ ሃገሩ ክምለስ ኣይከኣለን። ላዕለዋይ ቤት ፍርዲ ኬንያ ነቲ ውጽኢት ናይቲ ኣብ 9 ነሓሰ ዝተኻየደ ፕሬዚደንታዊ ምርጫ እታ ሃገር ይሰረዝ ዶ ኣይፋል ኣብ ዝብል ሎሚ ሶኒ 5 መስከረም ውሳኔ ክህበሉ እዩ። ሸውዓተ ኣባላት ዝሓቖፈት ላዕለዋይ ቤት ፍርዲ ኬንያ ነቲ ኣከራኻሪ ኮይኑ ዘሎ ውጽኢት ምርጫ ንሳልስቲ ዝቐጸለ ምምኽኻርን መጽናዕትን ድሕሪ ምክያድ እዩ ሎሚ ውሳኔ ክህበሉ ትጽቢት ተገይሩ ዘሎ። 50.5 ሚእታዊት ናይ ድምጺ ድጋፍ ብምርካብ መበል ሓሙሻይ ፕሬዚደንት ኬንያ ኮይኑ ብጸቢብ ዝተዓወተ ምክትል ፕሬዚደንት ነበር ዊልያም ሩቶ ምድንጋራት ከም ዝፈጸመ እዩ ብተወዳዳሪኡ ራይላ ኦዲንጋ ክሲ ቀሪቡሉ ዘሎ። ዘይበርሀ ነገር ከም ዘሎ ዝጠቐሱ ኣርባዕተ ካብ ሸውዓተ ኣባላት ቦርድ ምርጫ ኣብቲ ውጽኢት ዕቃበታት ከም ዘለዎም ኣቐዲሞም ከመልክቱ ጸኒሖም እዮም። ላዕለዋይ ቤት ፍርዲ ኬንያ ንውጽኢት ምርጫ ክስርዝ እንተኽኢሉ፣ ፍርዳዊ ኣካል ካብ ምትእትታው ፈጻሚ ኣካል መንግስቲ ነጻ ምዃኑ ዘመስክረሉ ፍሉይ ኣጋጣሚ ኮይኑ ክምዝገብ እዩ ክብሉ ዝተፈላለዩ ወሃብቲ ርእይቶ ይገልጹ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና።